ሰመረ። ሰላም ዝኸበርኩም ተኸታተልቲ ሲኔማ ሰመረ፣ ዕለታዊ ዜናታት ስፖርት ሒዘልኩም ቀሪበ ኣለኹ። ንምክትታልኩም ብኽብሪ ይዕድም። ካብ 23 ለካቲት ክሳብ 3 መጋቢት ኣብ ዙር ሩዋንዳ ትሳተፍ ሃገራዊት ጋንታ ብሽክለታ ኤርትራ፣ ሰሉስ 18 ለካቲት ኣብ ሰዓታት ድሕሪ ቀትሪ ኣብ ቤት ጽሕፈት ኮሚሽን ባህልን ስፖርትን ኤርትራ፣ ኮሚሽነር ኮሚሽን ባህልን ስፖርትን ኤርትራ ኣምባሳደር ዘመደ ተኽለ፣ ኣብ ኮሚሽን ባህልን ስፖርትን ኤርትራ ሓላፊ ምክትታል ኮሚቴ ኦሎምፒክን ፓራ ኦሎምፒክን ሃገራውያን ፌደሬሽናትን ኮሎኔል ሰለሙን ስዩም፣ ኣባላት ፈጻሚት ኮሚቴ ሃገራዊ ፌደሬሽን ብሽክለታ ኤርትራን ኣብ ዝተረኸብሉ ወግዓዊ መፋነዊ ተገይሩላ። ኣብቲ ናይ መፋነዊ ስነ ስርዓት ኣምባሳደር ዘመደ ተኽለ ኣብ ዘስምዑ ቃል፣ ኤርትራ ኣብ ሩዋንዳ ዓቢ ሽም ሒዛ ክሳብ ሕጂ ትጓዓዝ ከም ምህላዋ መጠን፣ ዋላ እኳ ካልኦት ሃገራትን ክለባትን ከምዚ ናትና ተዳልየን ክዕወታ ኢለን እንተመጻ፣ ኤርትራ ግን ክብራ ዓቂባን ዓወት ሒዛ ብሰላም ክትምለስን ተስፍኡ ገሊጹ። ኣምባሳደር ወሲኹ ነቶም ሓደሽቲ ተሳተፍቲ በቶም ምኩራት ዓበይቲ ኣሕዋቶም ተመሪሖም ኣብ ዓወት ክበጽሑ ምዃኖም ተመንዩ። ምክትል ፕረዚደንት ሃገራዊ ፌደሬሽን ብሽክለታ ኤርትራ መምህር ጸጋይ ሰመረኣብ ብወገኑ፣ ሃገራዊት ጋንታ ኤርትራ ኣብ ዓይኒ ኩለን ተወዳደርቲ ሃገራትን ክለባትን ስለ እትኣቱ፣ ቀንዲ ኣተኩሮኦም ኣብ ቴክኒክ ጸቒጦም ክጻወቱ ከም ዘለዎም ተማሕጺኑ። ኣሰልጣኒ ሃገራዊት ጋንታ ኤርትራ ኣቶ ሳምሶም ሰሎሙን ብወገኑ፣ ዙር ሩዋንዳ 2.1 መዐቀኒ ከም ዘለዎ ዝፍለጥ ኮይኑ፣ በዚ መሰረት ማዕረ ኩለን ሃገራትን ፕሮፌሽናል ክለባትን ሓሙሽተ ተቐዳደምቲ ክነሰልፍ እዩ ዝፍቀደና። መሪጸዮም ዘለኹ ተቐዳደምቲ ድማ ሄኖክ ሙሉብርሃን፣ መትከል ኢዮብ፣ ናሆም ዘርኣይ ድልድል ዝበሉን ምኩራትን ክኾኑ እንከለዉ፣ እቶም ሓደሽቲ ተቐዳደምቲ ድማ ናታን መድሃኔን ዓወት ክብሮምን ድማ ኣብ ብሉጽ ብቕዓት ብምህላዎም ክብርና ዓቂብና ዓወት ሒዝና ክንመጽእ ዝከኣለና ክንገብር ኢና ብምባል ተስፍኡ ገሊጹ። ሃገራዊት ጋንታ ኤርትራ ብተቐዳደምቲ ሄኖክ ሙሉብርሃን፣ መትከል ኢዮብ፣ ናሆም ዘርኣይ፣ ናታን መድሃኔ፣ ዓወት ክብሮምን ተወኪላ ብኣሰልጣኒ ሳምሶም ሰለሙን ተመሪሓ ውድድራታ ከተሰላስል እያ። ዙር ሩዋንዳ ሓደ ካብ ዝዓበዩ ውድድራት ኣፍሪቃ ኮይኑ 2.1 መለክዒ ዘለዎ ውድድር እዩ። ኣብዚ ናይ ሎሚ ዓመት ውድድር ሃገራውያን ጋንታታት ኮንቲነንታልን ፕሮፌሽናል ክለባትን ሓንቲ ሕውስዋስ ጋንታ ናይ UCI ዝርከበን ብድምር 16 ክለባት ክሳተፋ ተመዝጊበን ይርከባ። ዙር ሩዋንዳ ሎሚ ዓመት ንመበል 17 ግዜኡ ዝእንገድ ዘሎ ኮይኑ ሸሞንተ መድረኻት ድማ ከጠቓልል እዩ። ተኽሊት ኢሳቕ፣ ሳንዲያጎ፣ ህዝባዊ ርክባት ሃገራዊ ፌደሬሽን ብሽክለታ ኤርትራ። ብምርኢት ክልተ ተቐዳደምቲ ሚልክያስ ማእከለን ያሲን ሓምዛን ክካየድ ዝቐነየ ዙር ኣልጀርያ ሰሉስ 18 ለካቲት ብዓስራይ መድረኹ መጋረጅኡ ዓጽዩ። ኣብዛ ዓስረይቲ መድረኽ ድማ ተቐዳደምቲ እታ ዝሓጸረት መድረኽ ማለት 83.5 ኪሎ ሜተር ዝርሕቀታ ውድድር እዮም ኣካይዶም። ኣብዛ መድረኽ ማእከል ስሕበት ዙር ኣልጀርያ ካብ ዝነበሩ ተቐዳደምቲ ሓደ ዝነበረ ሚልክያስ ማእከለ ኣቐዲሙ ምስ ክልተ ርእሱ ኣጥቂዑ ድሕሪ ምውዓል ኣብ መንጎ ንዝነበራ ክልተ ናይ መንጎ ናይ ነጥቢ ቅጽበታዊ ውድድር ቀዳማይ ኮይኑ ተዓዊቱለን። ቅልጣፈ ናይቲ ጸወታ ንሚልክያስ ሒዛ ዝነበረት ጉጅለ ፍልልያ ክተግፍሕ ዝዕድም ብዘይምንባሩ፣ እታ ጉጅለ ኣብ ትሕቲ ምሉእ ምቁጽጻር ዓባይ ጉጅለ ውዒላ'ያ ናብ ቅጽበታዊ ውድድር ኣትያ። ኣብ መወዳእታ ድማ እቲ ኣብ ሃገሩ ብፍሉይ ዝደመቐ ኣባል ጋንታ ማዳር ያሲን ሓምዛ ንውድድሩ ብ2 ሰዓትን 1 ደቂቕን 42 ካልኢትን ብምዝዛም ሻውዓይ ናይ መድረኽ ዓወት ዙር ኣልጀርያ ሰኒዱ። ኣባል ቻይና ግሎሪ የቨግኒ ግድሽ ብተመሳሳሊ ግዜ ድሒሩ ካልኣይ ተርታ ክሕዝ እንከሎ፣ ሚልክያስ ማእከለ ድማ ሳልሳይ ተርታ ሒዙ። ዝተረፉ ኤርትራውያን ተቐዳደምቲ ብተመሳሳሊ ሰዓት ዳኒ ፍጹም ብርሃን ሻውዓይ፣ ኑር ኣሕመድ ዓብዱልወሃብ መበል 11፣ ሄብሮን ብርሃነ መበል 32፣ ኣኽሊሉ ኣተሺ መበል 43፣ ናኦድ ብርሃነ ድማ መበል 49 ተርታ ሒዞም ሕንጻጽ ረጊጾም። በዚ መሰረት ኣልጀርያዊ ኣባል ማዳር ሓምዛ ዓማሪ ብውህሉል ሰዓት ማለት ብ32 ሰዓትን 54 ደቂቕን 33 ካልኢትን ዕዉት ዙር ኣልጀርያ ብምዃን ውድድሩ ዛዚሙ። ኣባላት ሃገራዊት ጋንታ ኤርትራ ዝሓዝዎ ደረጃ ምስ እንዕዘብ ድማ፣ ኣኽሊሉ ኣተሽም ብ3 ደቂቕን 55 ካልኢትን ድሒሩ መበል 20፣ ሄብሮን ብርሃነ ብ4 ደቂቕን 1 ካልኢትን ድሒሩ መበል 21፣ ሚልክያስ ማእከለ ብ4 ደቂቕን 6 ካልኢትን ድሒሩ መበል 22፣ ዳንኤል ፍጹም ብርሃን ብ4 ደቂቕን 11 ካልኢትን ድሒሩ መበል 23፣ ናኦድ ብርሃነ ብ19 ደቂቕን 1 ካልኢትን ድሒሩ መበል 32፣ ኑር ኣሕመድ ዓብዱልወሃብ ድማ ብ25 ደቂቕን 44 ካልኢትን ድሒሩ መበል 38 ተርታ ሒዞም ውድድሮም ዛዚሞም። ብነጥቢ ያሲን ሓምዛ ብ103 ነጥቢ ቀዳማይ፣ ሚልክያስ ማእከለ ብ70 ነጥቢ ካልኣይ፣ ዳንኤል ፍጹም ብርሃን ብ9 ነጥቢ መበል 12፣ ናኦድ ብርሃነ ብ8 ነጥቢ መበል 14፣ ሄብሮን ብርሃነ ብ5 ነጥቢ መበል 19፣ ኑር ኣሕመድ ዓብዱልወሃብ ብ2 ነጥቢ መበል 30፣ ኣኽሊሉ ኣተሽም ድማ ብ2 ነጥቢ መበል 34 ተርታ ሒዞም። ኣብ ናይ ኣንበሳ ዓቐብ ዮሱፍ ሮጎጊ ብ35 ነጥቢ ቀዳማይ ኮይኑ ተዓዊቱ። ሄብሮን ብርሃነ ብ24 ነጥቢ ካልኣይ ተርታ ክሕዝ እንከሎ፣ ዳንኤል ፍጹም ብርሃን ድማ ብ1 ነጥቢ መበል 13 ተርታ ሒዙ ውድድሩ ዛዚሙ። ኣልጀርያዊ ዓብደላ ሚሞኒ ብሉጽ መንእሰይ ዙር ኣልጀርያ ኮይኑ ተዓዊቱ። ኣኽሊሉ ኣተሽም፣ ሄብሮን ብርሃነ፣ ሚልክያስ ማእከለ፣ ዳንኤል ፍጹም ብርሃን ብቐደም ተኸተል ካብ ሓሙሻይ ክሳብ ሻምናይ ተርታ ክሕዙ ክኢሎም። ናኦድ ብርሃነ ድማ መበል 13 ተርታ ሒዙ። ብጋንታ ኣልጀርያዊት ጋንታ ማዳር ብ98 ሰዓትን 43 ደቂቕን 45 ካልኢትን ቀዳመይቲ ኮይና ተዓዊታ። ሃገራዊት ጋንታ ብሽክለታ ኤርትራ ብ11 ደቂቕን 56 ካልኢትን ድሒራ ሻዱሻይ ተርታ ሒዛ ውድድራታ ዛዚማ። ስፖርት ከምቲ መብዛሕትና እንርድኦ ክትዕወት ተወሊልካ ጥራይ ትኣቱ ውድድር ኣይኮነን። ኣብ ጸወታ ክትሰዓር፣ ክትስዕር፣ ማዕረ ክትወጽእ ባህርያት ናይቲ ዓውደ ስፖርት እዩ። ከም ኤርትራውያን ኣፍቀርቲ ቅድድም ብሽክለታ መጠን ሃገራዊት ጋንታ ብሽክለታ ኤርትራ ከም ናይ ዝሓለፈ ዓመት ብጋንታ ብዘይምዕዋታ ብደረጃ ውልቂ ተቐዳደምቲ እውን ዝኾነ ማልያ ካብዚ ውድድር ሒዝና ብዘይምውጻእና ክስምዓና ናይ ግድን እዩ። ከም ኤርትራውያን ኣብ ምፍራይ ተካእቲ ተቐዳደምቲ ኣብ ምፍራይ ከም ዘለና ግን ክንዝንጋዕ የብሉን። ምኽንያት ደኣ ከይመስል እምበር ዙር ኣልጀርያ ምስቲ ከም ኤርትራውያን ኣብ ቅድድም ብሽክለታ ኣብዚ ሕጂ እዋን በጺሕናዮ ዘለና ደረጃ ንዓና ዝምጥን ኣይኮነን። የግዳስ ካብ ወለዶ ናብ ወለዶ እናተተኻኽአ ንዝኸይድ ዘሎ ሰንሰለታዊ ምፍራይ ተቐዳደምቲ ክዓቢ እንተኾይኑ ንውልዶ ተቐዳደምትና ኣብ ከም ዙር ኣልጀርያ ዝኣመሰሉ ውድድራት ሰዲድካ ናይ ኣህጉራዊ ውድድራት ተመክሮ ደሊቦም ክምለሱኻ ምግባር ዓቢ ዝላ እዩ። ኣብዚ ግዜ ድማ ከም ደገፍቲ ኣግማል ቀይሕ ባሕሪ ብውጽኢት ሃገራዊት ጋንታ ኤርትራ ክንጉሂ ዘይኮነ እኳ ደኣ ሓበን እዩ ክስምዓና ዝግባእ። ኣብዛ ናብ ኣልጀርያ ኣቕኒዓ ዘላ ሃገራዊት ጋንታ ብዘይካ ኑር ኣሕመድ ዓብዱልወሃብን ሚልክያስ ማእከለን እዚ ዝበሃል ዝኾነ ናይ ኣህጉራዊ ተመክሮ ዘይብሎም ተቐዳደምቲ እዮም። እቲ ካልኣይ ነጥቢ ናብዚ ውድድር ዘምራሕናሉ ዕላማ እዩ። ኣሰልጣኒ ሃገራዊት ጋንታ ብሽክለታ ኤርትራ ኣቶ ሙሴ ኣስሄል ኣብ ኣጋ ምብጋሶም ኣካይድዎ ኣብ ዝነበረ ቃለ መሕትት ኣተኩሮ ሃገራዊት ጋንታ ብሽክለታ ኤርትራ ኪንዮ ኣብቶም 10 መድረኻት ኣብተን ሰለስተ ነናይ ሓደ መዓልቲ ውድድራት ምዃኑ እዩ ገሊጹ ነይሩ። ድሮ እውን ካብተን ሰለስተ ነናይ ሓደ መዓልቲ ውድድራት እታ ቀዳመይቲ ግራንድ ፕሪክስ ሳክያት ሲዲ ዮሴፍ ብዓወት ሚልክያስ ማእከለ እያ መዛዘሚ ረኺባ። ሚልክያስ ኣብታ ናይ ሓደ መዓልቲ ውድድር ጥራይ ቀዳማይ ተርታ ብምሓዙ ንውልቁን ንሃገሩ ኤርትራን 40 ናይ UCI ነጥቢ እዩ ኣግዚምዋ። እተን ተሪፈን ዘለዋ ክልተ ነናይ ሓደ መዓልቲ ውድድራት 20 ለካቲት እትካየድ ግራንድ ፕሪክስ ሶናትራችን 22 ለካቲት እትካየድ ግራንድ ፕሪክስ ዴላ ቪለ ኣልጀርያን እየን። እዘን ክልተ ነናይ ሓደ መዓልቲ ውድድራት ነፍሲ ወከፈን 40 ናይ UCI ነጥቢ ዘውህባ ምዃነን ክዝንጋዕ የብሉን። ንዙር ኣልጀርያ ተዓዊቱሉ ዝርከብ ሓምዛ ዓማሪ ኣብዚ ውድድር ብምዕዋቱ ስዒቡ 40 ናይ UCI ነጥቢ ጥራይ ወሲዱ። ብሬሾ ክንዕዘቦ ምስ እንፍትን ድማ ኣብ 10 መድረኻት ድሕሪ ኣህላኺ ውድድራት ካብ እትወስዶም 40 ናይ UCI ነጥቢ ኣብ ናይ ሓደ መዓልቲ ውድድራት ተዓዊትካ ትወስዶም ነጥቢ ይበልጹ። ካብ ጉይይ ምውዓል ክሳድ ምሓዝ ድማ ክበሃል ይከኣል። ስለዚ ሃገራዊት ጋንታ ኤርትራ ኣብ ዙር ኣልጀርያ ወዲቓ እያ ኢልና ክንድምድም ኣይንኽእልን። ምኽንያቱ እዛ ሃገራዊት ጋንታ እቲ ቀዳማይ ዕላማ ጌራቶ ዝኣተወት ምዕዋት ሰለስቲኦም ነናይ ሓደ መዓልቲ ውድድራት ጌና ኣየብቅዑን። ካብቶም ሰለስተ ድሮ ነቲ ሓደ ኣብ ሕሳባ ኣታዊ ጌራ ኣላ። ኣብቶም ዝተረፉ ክልተ ክንዕወት ምስ ዘይንኽእል ከም ሕቶ ክቐርብ ይኽእል ይኸውን። ተቐዳደምትና ኣብ ውሽጥን ኣብ ወጻእን ዝርከቡ ህዝቦም ማዕረ ክንደይ ኣብ ጎኖም ኮይኖም ከም ዝከታተልዎምን ከም ዝድግፍዎምን ይፈልጡ እዮም። ኣብ ዙር ኣልጀርያ ዝተረኸበ ውጽኢት ከም ንኣሽቱ መጠን ሞራሎም ክትንከፍ ናይ ግድን እዩ። ካብዚ ናይ ሞራል ምትንካፍ ከድሕኖም ዝኽእል ግን እቲ ወትሩ ዘይፍለዮም ደገፍ ህዝቢ እዩ። ስለዚ እዞም ንመጻኢ ዋሕስ ቅድድም ብሽክለታ ኤርትራ ምዃኖም ዘመስከሩ ተቐዳደምቲ ኣብ ተሪፈኖም ዘለዋ ክልተ ነናይ ሓደ መዓልቲ ውድድራት ከም ወትሩ ዕዉታት ኮይኖም ክወጹ ኣብ ነፍሲ ወከፍ መድረኻት ክልገሰሎም ዝጸንሐ ሞራልን ድጋፍን ኣብዚ ከብቅዕ የብሉን። ዙር ሕቡራት ኢማራት ዓረብ ሰሉስ 18 ለካቲት ብኻልኣይ መድረኹ ቀጺሉ። ኣብዛ መድረኽ ድማ ተቐዳደምቲ 12.2 ኪሎ ሜተር ዝርሕቀታ ናይ ውልቂ ናይ ግዜ ውድድር እዮም ኣካይዶም። ነዛ መድረኽ ድማ ንክለብ ኢኒዮስ ናብ ናይ ቅድም ክብራ ክመልሳ ተስፋ ተገይሩሉ ዝርከብ ወዲ 21 ዓመት ብሪጣንያዊ ጆሽዋ ታርሊንግ ንከም ታደይ ፖጋቻ ዝኣመሰሉ ናይዚ ግዜ ዓብለልቲ ተቐዳደምቲ ስዒሩ ንዝተሰልዐ ርሕቀት ኣብ ሰዓት 56.6 ኪሎ ሜተር እናረገጸ ንውድድሩ ብ12 ደቂቕን 55 ካልኢትን ብምዝዛም ቀዳማይ ኮይኑ ተዓዊቱ። ጆሽዋ ታርሊንግ ነዛ መድረኽ ምዕዋቱ ስዒቡ ድማ 40 ናይ UCI ነጥቢ ረኺቡ። ስዊዘርላንዳዊ ኣባል AG2R ስቴፋን ቢሲገር ብ13 ካልኢታት ድሒሩ ካልኣይ፣ ስሎቬንያዊ ኣባል UAE ታደይ ፖጋቻ ድማ ብ18 ካልኢታት ድሒሩ ሳልሳይ ተርታ ሒዙ። ኦሎምፒካዊ ተቐዳዳማይ ኣማኑኤል ገብረእግዚኣብሄር ካብ ዕዉት ጆሽዋ ታርሊንግ ብደቂቕን 41 ካልኢትን ድሒሩ መበል 84 ተርታ ሒዙ ሕንጻጽ ረጊጹ። ዕዉት መድረኽ ጆሽዋ ታርሊንግ ኣብ ንኡስ ናይ ቅድድም ብሽክለታ ዕድሚኡ ሸውዓተ ናይ ፕሮፌሽናል ዓወታት በጺሑ። ናይ ቅድሚ ዓመታት ዝነበረ ክብራ ዳግማይ ንምምላስ ኣንቂዳ ዘላ ኢኒዮስ ድማ ኣብዛ ዓመት መንገዲ ጆሽዋ ታርሊንግ ሳልሳይ ናይ መድረኽ ዓወታ ኣመዝጊባ። ኮሎምቢያዊ ኢጋን ቤርናልን ፖላንዳዊ ሚካኤል ክዊቶውስክን እቶም ኣቐዲሞም ኣብዚ ሓድሽ ናይ ውድድር ዓመት ናይ መድረኽ ዓወት ተጎናጺፎም ዝጸንሑ ኣባላት ጋንታ ኢኒዮስ እዮም። ብዘይካዚ ጆሽዋ ታርሊንግ ድሕሪ ፊሊፖ ጋና ንኢኒዮስ ኣብ ዙር ሕቡራት ኢማራት ዓረብ ካልኣይ ናይ መድረኽ ዓወት ዘግዘማ ተቐዳዳማይ ኮይኑ። ብዘይካዚ ኣብዛ መድረኽ ወዲ 21 ዓመትን 3 መዓልታትን እንከሎ ዓወት ዝተጎናጸፈ ታርሊንግ ንቼክ ሪፓብሊካዊ ማቲያስ ቫቼክ ስዒቡ ንስሎቬንያዊ ታዴ ፖጋቻ በሊጹ ድማ ካልኣይ ብዕድመ ዝነኣሰ ዕዉት መድረኽ ዙር ሕቡራት ኢማራት ዓረብ ኮይኑ። በዚ መሰረት ዕዉት መድረኽ ጆሽዋ ታርሊንግ ብ3 ሰዓትን 44 ደቂቕን 29 ካልኢትን መሪሕነት ዙር ሕቡራት ኢማራት ዓረብ ተረኪቡ። ስዊዘርላንዳዊ ስቴፋን ቢሲገር ብ13 ካልኢታት ድሒሩ ይኽተሎ። ታደይ ፖጋቻ ብ18 ካልኢት ድሒሩ ሳልሳይ ተርታ ክሕዝ ክኢሉ። ኣማኑኤል ገብረ እግዚኣብሄር ድማ ብ4 ደቂቕን 40 ካልኢትን ድሒሩ መበል 121 ተርታ ሒዙ ኣሎ። ብነጥቢ ጆሽዋ ታርሊንግ ብ20 ነጥቢ መሪሕነት ተረኪቡ። ዕዉት ቀዳማይ መድረኽ ኢጣልያዊ ጆናታን ሚላን ብመዓልቲ ተበሊጹ ብተመሳሳሊ ነጥቢ ይኽተሎ። ኒውዚላንዳዊ ፊን ፊሸር ብላክ ድማ ብ17 ነጥቢ ሳልሳይ ተርታ ሒዙ ኣሎ። ዕዉት መድረኽ ጆሽዋ ታርሊንግ ንስጳኛውያን ኣባላት ሞቪስታር ፓብሎ ካስትሪሎን ኢቫን ሮሚዮን ኣኸቲሉ ንዝበለጸ መንእሰይ ተቐዳዳማይ ናይዚ ውድድር ዝመርሕ ዘሎ ተቐዳዳማይ እዩ። ብጋንታ ድማ ኢኒዮስ መሪሕነት ናይዚ ውድድር ተረኪባ ኣላ። ዙር ሕቡራት ኢማራት ዓረብ ረቡዕ 19 ለካቲት ብሳልሳይ መድረኹ ኣብ ዝቕጽለሉ ተቐዳደምቲ 181 ኪሎ ሜተር ዝርሕቐቱ ውድድር ክሽፍኑ እዮም። ኣባል ቤልጂማዊት ክለብ ኢንተር ማርሸ ቢንያም ግርማይ ኣብቲ ካብ ረቡዕ 19 ክሳብ 23 ለካቲት ተዘርጊሑ ንሓሙሽተ መድረኻት ዝኸይድ ቮልታ ኣልጋርቬ ክሳተፍ እዩ። ቮልታ ኣልጋርቬ ብማሕበር ቅድድም ብሽክለታ ዓለም UCI ናይ ክልተ ነጥቢ መለክዒ ዘለዎ ውድድር ኮይኑ ሎሚ ዓመት ንመበል 51 ግዜኡ ዝካየድ ውድድር እዩ። ኣብዚ ውድድር ድማ ካብ ቢንያም ግርማይ ብተወሳኺ ከም ዴንማርካዊ ዮናስ ቪንጌጋር፣ ስሎቬንያዊ ፕሪሞዝ ሮግሊች፣ ፖርቹጋላዊ ጃኦ ኣልሜዳ፣ ኣሜሪካዊ ሴፕ ኩስ፣ ሆላንዳዊ ቲመን ኣረንስማን፣ ቤልጅማዊ ኢልያን ቫን ዊልደር፣ ብሪጣንያዊ ጌራን ቶማስ፣ ፈረንሳዊ ሮማን ባርዴት፣ ሆላንዳዊ ዊኮ ኬልደርማን፣ ቤልጅማውያን ላውረን ዴፕላስን ዲላን ቲዩንስን ዝኣመሰሉ ስሙያት ተቐዳደምቲ ክሳተፉ እዮም። ኣብዚ ኣብ ሓሙሻይ መድረኻ ብናይ ውልቂ ናይ ግዜ ውድድር መጋረጁ ዝዓጹ ቮልታ ኣልጋርቬ ተቐዳደምቲ ብሓፈሻ 748.1 ኪሎ ሜተር ዝርሕቀት ውድድር ክሽፍኑ እዮም። ኣብዞም ሓሙሽተ መድረኻት ቀዳመይትን ሳልሰይትን መድረኻት ናይ ጎላጎል መድረኻት ብምዃነን ኣባል ቤልጂማዊት ክለብ ኢንተር ማርሸ ቢንያም ግርማይ ብኹሪ ናይዚ ዓመት ዓወቱ ክስንድ ትጽቢት ይግበረሉ። ኣብዚ ናይ ሎም ዓመት ውድድር ቮልታ ኣልጋርቬ 13 ናይ ወርልድ ቱር ክለባት፣ ሰለስተ ናይ ፕሮ ቲም፣ ትሽዓተ ድማ ናይ ፖርቱጋል ኮንቲነንታል ክለባት ክሳተፋ እየን። እዚ ውድድር ዝሓለፈ ዓመት መበል 50 ግዜኡ ኣብ ዝተኻየደሉ ቤልጂማዊ ሬሜኮ ኤቨኖፐል ተዓዊትሉ ምንባሩ ኣይርሳዕን። እምበኣርከ ዝኸበርኩም ተኸታተልቲ ሲኔማ ሰመረ፣ ናይ ሎም ትሕዝቶና ኣብዚ ንዛዝም። ብምክትታልኩም ኣዚና ነመስግን። ሰላም።